ዕዙዝ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ንሎሚ ረቡዕ ንግሆ 29 ግንቦት ዝተዳለወ ዕለታዊ ዜና ሒዝናልኩም ቀሪብና ኣሎና። ዜና ዘቕርበልኩም ናጽነት በርሀ እየ። መጀመርታ ግን ኣርእስታት ዜና። ዘላቕነት ቀረብ ማይ ንምርግጋጽ ዓበይቲ መደባት ይትግበሩ ኣለዉ። ኣብ ንኡስ ዞባ ሓጋዝ ሸፈነ ኣገልግሎት ጥዕና ልዕሊ 90 ሚእታዊት በጺሑ። ገዲም ተጋዳላይ ካሕሳይ ገብረገርግሽ ብሕማም ተሰዊኡ። ማሌዥያ ብዘይሕጋዊ ኣገባብ ንዝኣተወ ፕላስቲካዊ ጓሓፍ ናተን ዝተበገሰለን ሃገራት ከም እትመልሶ ኣፍሊጣ። ኣብ ኣሜሪካ ተርእዮ ሕማም ንፍዮ ኣብ 26 ክፍላት ሃገር ከም እተኸስተ ይግለጽ ኣሎ። ዝርዝር ዜና። ዘላቕነት ቀረብ ንዝስተን ንልምዓታዊ መደባትን ዘገልግል እኹል ማይ ንምርግጋጽ፣ ምህናጽ ከዘንቲ ማይ፣ ምውዳድ ትሕተ ቅርጺ ስርዓተ ምክፍፋልን ምትካእ ዝኣረገ ሻምብቆታትን ዘጠቓልሉ ዓበይቲ ፕሮጀክትታት ይትግበሩ ኣለዉ። ማይ መሰረት ማሕበረ ቁጠባዊ ገስጋስ ስለ ዝኾነ፣ እኹል ማይ ከየዋህለልካ ናብ ካልእ ልምዓታዊ መደባት ምስጓም ኣተኣማማኒ ስለ ዘይኮነ፣ ትሕተ ቅርጺ ከዘንቲ ማይ ብምዝርጋሕ፣ ብዓቐኑን ዓይነቱን ውሑስ ቀረብ ማይ ብምርግጋጽ፣ ካብ ቀዳምነታት መንግስቲ ኤርትራ ምዃኑ እዩ ሚኒስትሪ መሬት ማይን ኣከባብን ዝገልጽ። ኤርትራ ዝያዳ ካብ ዝናብ ኣብ እትረኽቦ ማይ ከም እትምርኮስ ዘነጽር እቲ ሚኒስትሪ፣ ጸጋታት ልዕለ ጽፍሓዊ ማይ ንምህብታም ኣብ ዝሓለፈ 28 ዓመታት ኣስታት 300 ዲጋታት ከም እተሃንጹ፣ ቅድሚ ናጽነት ሸፈነ ቀረብ ዝስተ ማይ ኣብ ከተማታት ኣስታት 30 ሚእታዊት፣ ኣብ ገጠራት ድማ 7 ሚእታዊት ጥራይ ዝነበረ፣ ነዚ ብስፍሓትን ምዕሩይነትን ንምምሕያሽ ብዝካየድ ዘሎ ጻዕሪ፣ ኣብዚ እዋን እዚ እቲ ናይ ገጠራት 80 ሚእታዊት፣ ናይ ከተማታት ድማ 90 ሚእታዊት በጺሑ ከም ዘሎ ኣብሪሁ። ሓላፊ ፕሮጀክትታት ዓዲ ሃሎ ኣቶ ሳልሕ ኣሕመዲን ንኤሪና ኣብ ዝሃቦ ሓበሬታ፣ መንግስቲ ዛጊት ብዕቤቶምን ኣገዳስነቶምን ጎሊሖም ዝረኣዩ ዲጋታት ከርከበት፣ ፋንኮ ጹምን ፋንኮ ራዊን፣ ገርሰት፣ ምስላምን ሎጎን ክሃንጽ እንከሎ፣ ዲጋ ጋሕቴላይ ድማ ኣብ መስርሕ ከም ዘሎ ብምሕባር፣ እቶም ዝተዛዘሙ ኣስታት 500 ሚልዮን ሜትር ኪዩብ ማይ ሒዞም ከም ዘለዉ ኣብሪሁ። ኣቶ ሳልሕ ኣስዒቡ፣ ኣብ ምስፋሕ ከተማን ምውሳኽ ብዝሒ ህዝብን ኣብ ከተማታት ብሓፈሻ፣ ኣብ ኣስመራ ድማ ብፍላይ፣ ኣብ ቀረብ ጽሩይ ዝስተ ማይ ክኽሰት ዝጸንሐ ሕጽረት ንምፍታሕ ብመጽናዕቲ ዝተሰነየ ጻዕርታት ይካየድ ከም ዘሎ ብምጥቃስ፣ ኣብ በረኽቲ ቦታታት ኣስመራ ዝህነጹ ዘለዉ ብጠቕላላ 77,000 በርሚል ማይ ብምኽዛን ዘከፋፍሉ ኣጋንእ፣ ስሩዕነት ዕደላ ማይ ንምውሓስ ዝዓለመ ምዃኑ፣ ውጽኢቱ እውን ድሮ ክረአ ጀሚሩ ከም ዘሎ ገሊጹ። እቲ ጸገም ምሉእ ብምሉእ ስለ ዘይተፈትሐ ገና ሕጽረት ከም ዘሎ፣ እዚ ግና ምስቲ ኣብ ትግባረ ዘሎ ፕሮጀክትታት ዝፍታሕ ግዝያዊ ምዃኑ ዝጠቐሰ ኣቶ ሳልሕ፣ ሕጂ ይኹን ደሓር መሰረታዊ ፍታሕ ምስ መጸ፣ ህዝቢ ኣብ ኣጠቓቕማ ማይ ውሕሉል ኣገባብ ክኽተልን ተረኽበ ኢሉ ከየባኽንን ኣዘኻኺሩ። ቅድሚ ክልተ ዓመታት ኣብ ልዕሊ ወነንቲ ኣብ ዕደላ ማይ ዝተዋፈራ ቦጣት ንዝተበየነ መቕጻዕትን ካብ ስራሕ ደው ናይ ምባል ስጉምትን ብዝምልከት ንዝቐረበሉ ሕቶ ኣብ ዝሃቦ ሓበሬታ ድማ ኣቶ ሳልሕ፣ ካብ መዐደሊ ነቑጣታት ንሓደ ፊስቶ ብሕሳብ 33 ሳንቲም ንቦጥ ምሉእ ድማ ብትሕቲ 24 ናቕፋ ንዝወሰድዎ ጽሩይ ማይ ልዕሊ 50 ናቕፋ ንፊስቶ ንቦጥ ድማ ብኣስታት 4,000 ናቕፋ ብምሻጥ ንንውሕ ዝበለ ግዜ ኣብ ልዕሊ ህዝቢ ኣደራዕ ከወርዱ ከም ዝጸንሑ ብመጽናዕቲ ስለ ዝተረጋገጸ ዝተወስደ ስጉምቲ ምዃኑ ኣነጺሩ። ገለ ነበርቲ ብመስመር ቡምባ ንሓደ ፊስቶ ብሕሳብ 80 ሳንቲም ጥራይ ንዝዕደሎም ማይ ብኽቡር ዋጋ ክሸጡ ከም ዝረኣዩ ዝጠቐሰ ኣቶ ሳልሕ፣ ነባሪ ፍታሕ ንምምጻእ ዝካየድ ዘሎ ጻዕሪ ናይ መወዳእታ ሸቶኡ ክሳብ ዝወቅዕ ካብ ከምዚ ተግባራት ክቑጠቡ ብምዝኽኻር፣ ዘይግባኣካ ረብሓ ክትረክብ ምሕላን ከቢድ ሕጋዊ ሳዕቤን ኣለዎ ክብል ኣገንዚቡ። ኤሪና ዝተወከሰቶም ነበርቲ ከተማ ኣስመራ፣ ምስ ምዝዛም ናይቶም ኣብ በረኽቲ ቦታታት ዝተደኮኑ ኣጋንእ፣ ነቲ ኣቐዲሙ ብወነንቲ ቦጣት ንሓደ ፊስቶ ካብ 50 ክሳብ 70 ናቕፋ ዘሕተት ዝነበረ ክፍሊት ብምዝካር፣ ኣብ ቀረብ ማይ ከፊላዊ ለውጢ ተራእዩ ከም ዘሎ፣ እቲ ዕማም ምሉእነት ንኽህልዎ ግን፣ ተሃኒጾም ስርሖም ዘይጀመሩ ኣጋንእ ኣገልግሎት ዝጅምሩሉ ኩነታት ክፍጠር ተማሕጺኖም። ካብ ክፍሊ ሃብቲ ማይ ዞባ ማእከል ጂኦሜትራ ዮሃንስ ሙሉ ብወገኑ ኣብ ዝሃቦ ሓበሬታ፣ መዓልታዊ ጠለብ ማይ ነበርቲ ከተማ ኣስመራ 60,000 ሜትሮ ኪብ ከም ዘሎ፣ እንተኾነ ግን እቲ ክፍሊ ፍርቁ ጥራይ ከማልእ ከም ዝጸንሐ ብምንጻር፣ ምስዚ ዝትግበር ዘሎ ፕሮጀክትታት ግና ኣብ ቀረብ ማይ ርኡይ ለውጢ ክመጽእ ጀሚሩ ከም ዘሎ ኣብሪሁ። ንከተማ ኣስመራ ዝምግቡ ዝነበሩ ብድምር 48 ሚልዮን ሜትር ኪዩብ ማይ ዝሕዙ ሸውዓተ ዲጋታት፣ ምስ ዋሕዲ ዝናብ ናይ ምውህላል ዓቕሞም ኣንቆልቂሉ ከም ዘሎ ዝጠቐሰ ጂኦሜትራ ዮሃንስ፣ ኣብ ደቡባዊ ክፋል ተሃኒጸን ዛጊት ብድምር 80 ሚልዮን ሜትር ኪዩብ ማይ ከዚነን ዘለዋ ዲጋታት ምስላምን ሎጎን፣ ንቐረብ ማይ ከተማ ኣስመራን ከባቢኣን መሰረታዊ ውሕስነት ዝፈጥራ ምዃነን ገሊጹ። ኣብ ንኡስ ዞባ ሓጋዝ ሸፈነ ኣገልግሎት ጥዕና ልዕሊ 90 ሚእታዊት ከም ዝበጽሐ ሓላፊ ቤት ጽሕፈት ሚኒስትሪ ጥዕና ኣብቲ ንኡስ ዞባ ነርስ ገብረመስቀል ገብረሂወት ንኤሪና ሓቢሩ። ኣብቲ ንኡስ ዞባ ቅድሚ ናጽነት ብሰለስተ ሰብ ሞያ እትካየድ ሓንቲ ነቑጣ ጥዕና ጥራይ ዝነበረት፣ ኣብ ዝሓለፈ 28 ናይ ናጽነት ዓመታት ብዝተገብረ ወፍሪ፣ መሰረታዊ ናውትን ዓቕሚ ሰብን ዝሓቖፋ ኮማ ሆስፒታል ዝርከበን ሓሙሽተ መደበራት ጥዕና ተዋዲደን፣ ህዝቢ ብቐረባ ዝተማልአ ኣገልግሎት ይረክብ ከም ዘሎ ኣብሪሁ። ተርእዮ ሕማማት ብሓፈሻ፣ ተመሓላለፍቲ ሕማማት ድማ ብኣውርኡ ኣዝዩ ከም ዝነከየ ዝሓበረ ነርስ ገብረመስቀል፣ ኣብ 2018ን 2019ን መልከፍቲ HIV ኤድስ ከም ዘይተራእየ፣ ኣብ ናይ ምጥፋእ ደረጃ ዝርከብ ዓሶ እውን ምስ ናይ ዝሓለፈ ሰለስተ ዓመታት ብምንጽጻር ብ25 ሚእታዊት ከም ዝጎደለ ኣረዲኡ። ዝተኻየደ ጎስጓሳትን ኣስተምህሮታትን እውን ኣብ ምብራኽ ንቕሓት ሕብረተሰብ ዓቢ ኣስተዋጽኦ ከም ዝገበረ ብምሕባር፣ ከም ውጽኢት ናይዚ ሸፈነ ክታበት 79 ሚእታዊት ከም ዝበጽሐ፣ ኮም ዝመርሖ ሓባራዊ ከባብያዊ ጽሬት ድማ ብሰፊሑ ይትግበር ከም ዘሎ ገሊጹ። ኣብ ኮማዊ ሆስፒታል ሓጋዝ ኣገልግሎት ሕክምና ዓይኒ ምጅማሩ፣ ምትእትታው ጸሓያዊ ጸዓት፣ ከምኡውን ምውዳድ ኣገልግሎት ላቦራቶሪ ኣብ ሓጋዝን ግላስን ንደረጃ ናይቲ ክወሃብ ዝጸንሐ ኣገልግሎት ኣበሪኽዎ ከም ዘሎ ነርስ ገብረመስቀል ብተወሳኺ ሓቢሩ። ነበርቲ ብወገኖም ኣብ ቀረቦም ኣብ ዝተዋደደ ትካላት ጥዕና ውሑስ ኣገልግሎት ክረኽቡ ምብቅዖም ብምጥቃስ፣ ተሪፉ ዘሎ ከም ዝማልኣሎም ጽኑዕ እምነቶም ገሊጾም። ኣብ ንኡስ ዞባ ሓጋዝ ኣብ ምምሕዳራት ከባቢ ግላስ፣ ኣሸራ፣ ከርመድ፣ ዓዲ ፋካይ፣ ሓሸሻይን ከተማ ሓጋዝን ዝተዋደዳ ትካላት ጥዕና፣ ካብቲ ንኡስ ዞባን ካልኦት ከባቢታትን ንዝመጸ ልዕሊ 80,000 ህዝቢ የገልግላ። ገዲም ተጋዳላይ ካሕሳይ ገብረገርግሽ ማና ትማሊ 28 ግንቦት ብሕማም ኣብ መበል 78 ዓመት ዕድሚኡ ተሰዊኡ። ኣብ ወርሒ ጥሪ ናይ 1975 ናብ መሳርዕ ህዝባዊ ሓይልታት ሓርነት ኤርትራ ዝተጸንበረ ገዲም ተጋዳላይ ካሕሳይ፣ ኣብ ተዋጋኢ ሰራዊትን ክፍልታት ውድብን ብዝተፈላለየ ጽፍሕታት ሓላፍነት ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ገዲም ተጋዳላይ ካሕሳይ ገብረገርግሽ በዓል ሓዳርን ኣቦ ሽዱሽተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 29 ግንቦት ፍርቂ መዓልቲ ኣብ መካነ መቃብር ሓርበኛታት ኣስመራ ክፍጸም እዩ። እዚ ድምጺ ሓፋሽ ኤርትራ እዩ። ማሌዥያ ዳግማይ ክምስራሕ ብዝብል ጉልባብ ብዘይሕጋዊ ኣገባብ ናብታ ሃገር ንዝኣተወ 3,000 ቶን ፕላስቲካዊ ጓሓፍ ናብተን ዝተበገሰለን ሃገራት ከም እትመልሶ ሚኒስትሪ ኣከባቢ እታ ሃገር ኣፍሊጡ። በዚ መሰረት መንግስቲ ማሌዥያ መበገሲ እቲ ፕላስቲካዊ ጓሓፍ ምዃነን ዝገለጸተን ኣሜሪካ፣ ጃፓን፣ ፈረንሳ፣ ካናዳን ኣውስትራልያን ዝርከበአን 14 ሃገራት ኣለልዩ ከም ዘሎ ተፈሊጡ። ኣብ ማሌዥያ ኣብ ምምስራሕ ፕላስቲካዊ ጓሓፍ ዝነጥፋ ብርክት ዝበላ ሕጋዊ ፈቓድ ዘይብለን ብዙሓት ትካላት ከም ዘለዋ ጸብጻባት የመልክቱ። እተን ትካላት ካብ ዝተፈላለያ ሃገራት ፕላስቲካዊ ጓሓፍ ብምምጻእ ከም ጥረ ነገር ክጥቀማሉ ከም ዝጸንሓ ናይ ቀረባ ተዓዘብቲ የረድኡ። ቻይና ተመስሪሑ ዳግማይ ኣብ ኣገልግሎት ዝውዕል ፕላስቲካዊ ጓሓፍ ናብ ሃገራ ከይኣቱ ዝሓለፈ ዓመት ድሕሪ ምኽልካላ፣ ማሌዥያ ፕላስቲካዊ ጓሓፍ ብምእታው ብደረጃ ዓለም ኣብ ቀዳማይ ደረጃ ተሰሪዓ ከም ዘላ ይግለጽ። ኣብ ኣሜሪካ ኣብ 26 ክፍላተ ሃገር 60 ሓድሽ መልከፍቲ ሕማም ንፍዮ ከም ዘጋጠመ ይግለጽ ኣሎ። ምስዚ ተኸሲቱ ዘሎ ሓድሽ ተርእዮ ደሚርካ፣ ኣብ ኣሜሪካ ኣብዚ ዓመት እዚ ጥራይ 940 መልከፍቲ ሕማም ንፍዮ ከም እተመዝገበ ተፈሊጡ ኣሎ። እዚ ኣሃዝ እዚ ድሕሪ 1994 ካብ ዝተኸስተ ተመሳሳሊ ተርእዮ እቲ ዝኸፍአ ምዃኑ ሰብ መዚ ጥዕና ፈደራላዊ መንግስቲ ኣሜሪካ ብ27 ግንቦት ኣፍሊጦም። ኣብ ኣሜሪካ ኣብ 1992 ልዕሊ 2,120፣ ኣብ 1994 ድማ 958 መልከፍቲ ሕማም ንፍዮ ኣጋጢሙ ምንባሩ ዝጠቐሱ ጸብጻባት፣ ብዘካየደቶ ሰፊሕ ወፍሪ እቲ ሕማም ምሉእ ብምሉእ ከም ዝጠፍአ ኣብ 2000 ከም ዝኣወጀት ይገልጹ። ጠንቂ ናይዚ ተኸሲቱ ዘሎ ተርእዮ ሕማም ንፍዮ ብቐንዱ፣ ሕማም ንፍዮ ካብ ዝረኣየለን ሃገራት ናብ ኣሜሪካ ዝመጹ ገያሾ ከም ዝኾኑ ሰብ መዚ ማእከላት ቁጽጽርን ምግታእን ሕማማት ይጠቕሱ። ክታበት ንፍዮ ኦቲዝም ዘስዕቡ ባእታታት ኣለዎ ዝብል ግጉይ እምነት ዘለዎም ገለ ኣሜሪካውያን ወለዲ እውን ንደቆም ስለ ዘየኽትቡ፣ ኣብ ምስፍሕፋሕ እቲ ሕማም ኣሉታዊ ተራ ይጻወቱ ከም ዘለዉ ሰበ ስልጣን ህዝባዊ ጥዕና እታ ሃገር ይገልጹ። ዝኸበርኩም ሰማዕትና፣ ዜና ንምዝዛም ኣርእስታቱ ክደግመልኩም። ዘላቕነት ቀረብ ማይ ንምርግጋጽ ዓበይቲ መደባት ይትግበሩ ኣለዉ። ኣብ ንኡስ ዞባ ሓጋዝ ሸፈነ ኣገልግሎት ጥዕና ልዕሊ 90 ሚእታዊት በጺሑ። ገዲም ተጋዳላይ ካሕሳይ ገብረገርግሽ ብሕማም ተሰዊኡ። ማሌዥያ ብዘይሕጋዊ ኣገባብ ንዝኣተወ ፕላስቲካዊ ጓሓፍ ናብተን ዝተበገሰለን ሃገራት ከም እትመልሶ ኣፍሊጣ። ኣብ ኣሜሪካ ተርእዮ ሕማም ንፍዮ ኣብ 26 ክፍላት ሃገር ከም እተኸስተ ይግለጽ ኣሎ። ዜና ኣብዚ ይፍጸም።